ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ናብ ኤርትራ ዝኣተወ ኣገዳሲ ንብረት ዝምልከት ዝወጸ ሓበሬታን፣ ኤርትራ ቀረብ ጸዓት ንምውሳኽ ትሰርሕ ከም ዘላን፣ ኣብይን ጀነራላት ኣኪቡ ዝሃቦ መምርሒ ዝምልከትን፣ ብተወሳኺ ድማ ህወሓት ዝገብሮ ዘሎ ጥምረት ስቕ ኢልና ኣይንዕዘቦን ምባሉ ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻነል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኤርትራ ኣብ ምትግባር ፕሮጀክት ሶላር ደቀምሓረ ንዝቕጽል መድረኻት ኣብ ትዳለወሉ ዘላ እዋን፣ ናይ ውሽጢ ዓዲ ቴክኒካዊ መሃንድስን ወዘተ ዝተናውሐ መደብ ክወስዱ ምዃኖም ዶክተር ፍቅረየሱስ ሓቢሩ። ዕላማ ናይዚ ድማ ምእካብ ርእሰ ማል ከምኡ እውን ከባብያዊ ዓቕሚ ምዃኑ ተገሊጹ። ኤርትራ ኣብ መላእ ሃገር ብዝያዳ ፕሮጀክታት ከም ዘለዋ ናይ ከባቢ ተመክሮን ክእለትን ወሳኒ እዩ ክብል ድማ ገሊጹ። ብኻሊእ ዜናና ድማ፣ ዘላቕን ምሉእ ውሕስነት ዘለዎ ኣገልግሎት ጥዕና ሓደ ካብ መሰረታዊ ረቋሓታት ቀጻልነት ህይወት ወዲ ሰብ ኮይኑ፣ እዚ ክርከብ ዝኽእል ድማ ነጻነት ዘለዎ ሃገር ምስ ዝህልወካ ጥራሕ እዩ። ሎሚ ኣብ ኤርትራ ርሑቕ ገጠራት ዝዓለመ ኣገልግሎት ጥዕና ሳላ ነጻነት ተረኺቡ ከም ዘሎ ዝኾነ ዝስሕቶ ኣይኮነን። ኣብ ውጽኢቱ ድማ ኣብዚ ሕዚ እዋን ናውቲ ሕክምና ናይ 55 ሚልዮን ዶላር ዝዋግኡ መሳርሕታት ኣተኣታትዩ ይርከብ። ኣገልግሎት ጥዕና ንምምዕባል ኮርፖሬሽን መድሓኒት ናውቲ ሕክምና ፎርሞኮል ኣብ 2025 ልዕሊ 55 ሚልዮን ዶላር ኣሜሪካ ዝዋግኡ ዘመናውያን መሳርሕታትን መሰረታዊ መድሓኒትን ኣተኣታትዩ። እዚ መሳርሕታት ኣብ መላእ ኤርትራ ዝተዘርግሐ ኮይኑ፣ ኣብ ጽላት ጥዕና ንዘለዎ ዓብዪ ኣስተዋጽኦ ድማ ኣጉሊሑ ዘርኢ ምዃኑ ይእመነሉ። እዚ ብዝያዳ ኣብ ናይ ላቦራቶሪ ምርመራ ክፍሊ ዝትግበር ሕክምናዊ ንብረት ኣብ ኤርትራ ንዝጸንሐ ሕጽረት ዘላቒ ንህዝቢ ግቡእ ኣገልግሎት ክህብ ምዃኑ እዩ ዝንገረሉ። ኤርትራ ኣብ ዝተፈላለዩ ግዜታት ኣብ ጥዕና ዓብዪ ዓወታት ከተመዝግብ ዝጸንሐት ኮይና፣ ኣብ ዝተፈላለዩ እዋናት ካብ ኤርትራውያን ዲያስፖራታት ብተደጋጋሚ ሓገዝ ዝግበር ዝነበረ ሚኒስተር ጥዕና ኤርትራ ሎሚ እውን ኣብ ዝተፈላለዩ ትካላት ጥዕና ዓለም ንውሕስነት ጥዕና ኤርትራ ዋጋ 55 ሚልዮን ዶላር ዝዋግኡ ናውቲ ጥዕና ሕክምና ክትቅበል ክኢላ ኣላ። ኣብ ዝሓለፈ ዓመታት እውን ብተበግሶ ኣበርክቶ ዲያስፖራ ኤርትራ ተመዊሉ ናውቲ ሕክምና መንሽሮ ብዓወት ተረኪቡን ስርሑ ጀሚሩ ኣሎ። ብተወሳኺ ሚኒስተር ጥዕናን መድሓኒት ናውቲ ሕክምናን ዘጠቓለለ ሓገዝ ካብ መንግስቲ ቻይና ዝረኸበ ኮይኑ፣ እቲ ሓገዝ 70 ሚእታዊት ዝተፈላለዩ ዓይነት መድሓኒትን 30 ሚእታዊት ድማ ናውቲ ሕክምናን ምዃኑ ካብ ቤት ጽሕፈት ህዝባዊ ርክባት ሚኒስተራት ጥዕና ዝተረኸበ ሓበሬታ ይገልጽ። እቲ ናውቲ ዝተረኸበ ኣምባሳደር ቻይና ኣብ ዝሃቦ ቃል፣ እቲ ሓገዝ መቐጸልታ ናይቲ መንግስቲ ቻይና ኣብ ልምዓታዊ መደባት ብሓፈሻ ድማ ኣብ ጥዕና ብፍላይ ንኤርትራ ዝገብሮ ደገፍ ምዃኑ ገሊጹ። ኤርትራ ኣብ ጽላት ጥዕና ኣመዝጊባቶ ዘላ ገስጋስ ብምምጓስ መንግስቲ ቻይና ምስ መንግስቲ ኤርትራ ዘለዎ ሽርክነታዊ ምትሕግጋዝ ዘድንፍዕ ከም ዝኾነ እዩ ዝገልጽ። እዚ ከምዚ ኢሉ እንከሎ ክኢላታት ሓፈሻዊ መጥባሕቲ፣ መጥባሕቲ መትኒ ውሽጣዊ ሕማማት፣ ሕክምና ዓይኒ፣ ሕማማት ስርዓተ ኣዕጽምትን መትንን፣ ረጂ ብምርኣይ ስርዓተ ሽምጥን ጽቡቕ ክንክን ዘጠቓለለ ጉጅለ ቻይናውያን ሕክምና ክህቡ ኤርትራ ኣትዮም ነይሮም እዮም። እዚ ምምዕባል ተደማሚሩ ድማ ኤርትራ ብውድብ ጥዕና ዓለም ካብተን ውሑዳት ጥዕና ዘውሕሳ ሃገራት ደረጃ ሒዛ ተሸሊማ እያ። መንግስቲ ኤርትራ ብቕዓቱ ዝሓለወ ኩሉ ዓይነት ኣገልግሎት ጥዕና ናብ ህዝቢ ንምቕራብ ካብ ጽባሕ ነጻነት ኣትሒዙ ዘይተሓለለ ክሰርሕን ጸኒሑን ኣሎን። ኣብ ውሽጢ ዝሓለፈ 30 ዓመታት ነጻነት ኣብ ጽላት ጥዕና ገዘፍቲ ዓወታት ከመዝግቡ ጸኒሖም ኣለዉ። ፖሊስን መሪሕ ጎደና ጥዕና ኣብ ዝሓለፈ ናይ ነጻነት ዓመታት ኣብ ጽላት ጥዕና ዝተፈላለዩ ዕማማት ምስ ብዙሕ ብድሆታት ተሰላሲሎም እዮም። ሚኒስተር ጥዕና ንጥዕና ሕብረተሰብ ንምሕላው ዝሕግዙ ፖሊሲታት ስትራተጂካዊ ሓንጺጹ ክሰርሕ ጸኒሑ እዩ። ኣብ 1998 ኤርትራ ብተዛማዲ ምምዕባል ትርከብ ዝነበረት ሃገር ኮይና፣ ምስ ኩሉ መደባት መሰረታዊ ክንክን ጥዕናን ንጹር ፖሊሲ ዝነበራ እንኮ ኣፍሪካዊት ሃገር ምንባራ ካብ ውድብ ጥዕና ዓለምን ካልኦት ትካላትን ኣድንቖት ረኺባ እያ። ሚኒስተር ጥዕና ዝሰርሐሉ ዘሎ ስትራተጂካዊ ፖሊሲታት ጥዕና ኣብ ምክልኻል ተመሓላለፍቲ ሕማማት ዓበይቲ ዓወታት ክጓናጸፉ ክኢሎም እዮም። ለበዳ ሕማም HIV ኤድስ በብቑሩብ ክሰፍሕ ዝጸንሐ ኮይኑ፣ ኣብ ዝሓለፈ ናይ ነጻነት ዓመታት ኣቕልቦ ተገይሩሉ ካብ 3.7 ሚእታዊት ናብ 0.7 ሚእታዊት ክጎድል ተገይሩ። እዚ ድማ ሓደ መርኣያ ናይ ናጽነት ዓወታት እዩ። ኣብ ኤርትራ ዘመናዊ መሳርሕታት ጥዕና ኣብ እዋን መግዛእቲ ጥልያን ካብ 1882 ክሳብ 1941 ኢንስፕሮ ኤደን ኤርትራ ብዝብል ቅድሚ መብዛሕትአን ሃገራት ኣፍሪቃ እቲ ዝህቦ ዝነበረ ኣገልግሎት ግን ንገዛእቱ እምበር ንህዝቢ ኣይኮነን። ምስ ምምጻእ ደርግ ኣብ ኤርትራ ዝነበረ ቁጽሪ ኣብያተ ጥዕና 17 ሆስፒታላትን 22 ኣካላት ጥዕናን 127 መደባት ጥዕናን ብድምር 166 ትካላት ጥዕና እየን ነይረን። ኣብ እዋን ደርግ እዘን መብዛሕትአን ትካላት ስለ ዝዓነዋ፣ ኣብ እዋን ነጻነት ኣብ 1991 መንግስቲ ኤርትራ ዝተረከበን ትካል ጥዕና 16 ሆስፒታላት፣ ሓሙሽተ ማእከላት ጥዕና፣ 55 መደባት ጥዕና፣ ብድምሩ 93 ትካላት ጥዕና እየን ነይረን። እዘን መንግስቲ ኤርትራ ዝተረከበን ትካላት ጥዕና ውሑዳት ጥራሕ ዘይኮናስ ብዓይነተን እውን ኣገልግሎት ብቐዋሚ ኣይነበረንን። ድሕሪ ነጻነት መንግስቲ ኤርትራ ቦታን ዓይነትን ስፍሓትን ናይ ዝደኮነ ሓደሽቲ ስርዓት ጥዕና ብምህናጽ ሓያሎ ረቋሕታት ክጥቀም ጀሚሩ። በዝሒ ተጠቃሚ ህዝቢ ህላወን ዓይነት ትካል ጥዕና፣ ምምሕዳራዊ ቅርጺ ረቋሒ፣ ኣብ መወከሲ ሆስፒታላት ገለ ካብኣቶም እዮም። እዚ ድማ ኣብ ውሽጢ 30 ዓመት ናይ ነጻነት ዓመታት ቁጽሪ ሆስፒታላት ካብ 16 ናብ 36፣ ቁጽሪ ማእከላት ጥዕና ካብ ሓሙሽተ ናብ 53፣ ቁጽሪ መደበራት ጥዕና ካብ 93 ናብ 219፣ ብድምር ቁጽሪ ትካል ጥዕና ካብ 93 ናብ 1991 ናብ 308 ናብ 2025 ወሲኹ። እዚ ድማ ብሚእታዊት ክረአ እንከሎ ብ232 ሚእታዊት ዕብየት ኣርእዩ። ብኻሊእ ዜናና ድማ ኣብ ኣብታ ሃገር ዘሎ ኲናታት ዘካይዱ ዘለዉ ወታደራዊ ኣዘዝቲ ዘተ ዝገበሩ ኮይኖም ንፋኖን ንህወሓትን ኦነግን ኤርትራን ዝምልከት ዝተፈላለዩ ኣጀንዳታት ከም ዘልዐለ ተገሊጹ። ናይ ብልጽግና ፕረዚደንትን ነቶም ንሰራዊት ኣዘዝቲ መስዋእቲ ትኸፍሉ ኣለኹም ብዝብል መበረታትዒ ከም ዝሃቦም ግን ተገሊጹ። ዶክተር ጸዊዕ ስለ ሕክምና፣ ኢኮኖሚስት ብምጣነ ሃፍቲ ብምምሃር ዝፍለጥ እቲ ጠቕላይ ሚኒስተር ነቶም ጀነራላት ደጊሙ ስለ ውትድርና ክምህር ተለመደ እዩ። ሎሚ ንመከላኸልያ ሰራዊት ናይ ሓደ ዓመትን ሽዱሽተ ወርሕን ገምጋም ዝጸንሐ ተግባር ኣብዩ ኮይኑ፣ እዚ ጠቕላይ ሚኒስተር ነቶም ጀነራላት ኣኪቡ ንጉብኝት ናብ ኣንድነት ፓርቲ ከም ዝወሰዶም እውን ተገሊጹ። ኣብቲ ቤተ መንግስቲ ዝተጸውዐ ኣኼባ ፊልድ ማርሻል ብርሃኑ ጁላን ጀነራል ኣበባው ታደሰ ከይተረፈ ተፈቲሾም ከም ዝኣተዉ ተገሊጹ። እቲ ጠቕላይ ሚኒስተር በብሓደ ዝገበረሎም ዘተ ነቲ ሰራዊት ገይረዮ ዝበለ ስራሕ ብምድናቕ ኣብቲ ዞባ ተጽዕኖ ከም ዘለዎም እውን ገሊጹሎም። ጠቕላይ ሚኒስተር ብትግራይ ጉዳይ ዝኾነ ነገር ዝመጽእ እንተኾይኑ ከም ዝተለመደ ኣድላዪ እርምጃ ክንወስድ ኢና ክብል ከም ዝገለጸሎምን በተለይ ብትግራይን ኤርትራን ክፍጠር ዝኽእል ርክባት ክንውጥሶ ክኢልና ኢና ክብል ገሊጹሎም። እንተኾነ ግን ህወሓት ኣብ ኣምሓራን ኦሮሞን ምስ ዕጡቓት ጥምረት ብምግባር ክፍጠር ዝኽእል ሓደጋ ስቕ ኢልና ኣይንሪኦን፣ ክፍጠር ዝኽእል ሓደጋ ስቕ ኢልና ኣይንርኢ ክብል ገሊጹሎም ክብል ኢትዮ ፎረም ጸብጺቡ። ዓቕሊ ጽበት ዘንቀሎ ምውስዋስ ኣብይ ኣሕመድ ውሽጣዊ ተርብጾ ዘንቀዶ ኣኼባ ጀነራላት ዝገበረ ኮይኑ፣ እዚ ምንም ትርጉም ዘይብሉ ናይ ዓቕሊ ጽበትን ናይ ወታደራዊ ጀነራላት ኣኼባ መንቀሊኡ ትማሊ ኣብተን ኣብ መቐለ ዝበጽሑ ዝነበሩ ኣምባሳደራት ምዕራብን ዘንቀለ ኣኼባ ናይቶም ምስ ህወሓት ወጊኖም ዘለዉ ጀነራላት ትግራይ እዩ። ንኣሜሪካ ሓዊስካ መራሕቲ ምዕራብ ኣብይ ኣሕመድ ንኢትዮጵያ ናብ ምብታን የምርሓ ከም ዘሎን ከም ዝደምደሙ ዳርጋ ነዊሕ እዋን ኮይኑ ኣሎ። ነገር ግን እዚ ሃጓፍ ዝመልአ ውድብ ሓይሊ ካብ ምድላይ ዓዲ ኣይወዓሉን። ቆልዓ በሻሻ ነዚ ስለ ዝፈልጥ ኲናት ክኸፍት እየ ብዝሰምዐ መንገዲ ሎሚ ብማዕኸናት ቴሌቪዥን እታ ሃገር ምርኢት ፋሽን ሾው ናይ ጀነራላት ከርኢ ኣምሽዩ ኣሎ። ድሮ እውን ንህወሓት ዝትኹትኹ ካብ ቦርድ መረጻ ኢትዮጵያ ውሳነ ኣመሓላሊፉ ኣሎ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።